سلام تعني هبلنا كبرات تخطاتلتنا إز بايتنا ميديا أيو بايتنا ميديا تأمانا أوانا ونزخونا حبريتان خبرات تخطاتلتا أب مقراب تنطف زلا ميديا أيان نشانلنا سبسكرايبر شيرن لايكر بمقوارك تتواوعنا بخوران عدم نايزعلتو كسدينا كمز سعبك أريبالا ناوب تقرايت إحيسو كأتو زقبا فتنا حيل موتن قسلن مخانوس قل سبر زينا حيل صمدونا بأرات كيلو خطق إزاز متحللافن ከተማታት ትግራይ ንመከላኸል ዝተጻወደ ዘመናዊ ጸረ ድሮን ኣብ ሱዳን ዝርከቡ ስደተኛታት ንህልቂት ዘቃልዕ ሓደጋ ከም ዘጋጠሞም ዝገልጽ ሰበር ዜና ኣላማጣ ዝኣተወ ሰራዊት ኤርትራ ናይ መወዳእታ ዕድል ብልጽግናን ግብጽ ኣብ ልዕሊ ኢትዮጵያ ዘውጽኦቶ መግለጺ ውሳነ ብልጽግና ዘይቕየር ድልድል ቃልሲ ተጋሩ ናብ ሰዕራይነት ምሽግጋሩ ብልጽግና ኦሮሞ ናብ ትግራይ ዝለኣኽ ዝነበረ ነዳዲ ሙሉእ ብምሉእ ምቁራጹ كبرات تخطاتلتنا نايزي أمنا يكالو زرزر زينا كنسمعكم إنا نمكتتالكم دقيمنا بخورا عدمكم نشانالنا سابسكرايبر شيرن لايك نايترسعون حجين عبزرزرام كاف الفلاتنا استرخب حبريتا كم زحبرونا بتقرايت إحسو كأتو زفتنا سراويت موتن قصلن كوينو ندحريت كملس كم استقدد تحبيرون بلسقنا أورمو ببلينا زغطار جنزبن نابتنا حدنا تقارو خبتاتنا انتزان حكوا أبتا أورس أوان جن تقراوي برابح حزبو زي الدرادر مخانون بلسقنا أورمو عويت مرتهيبالام بلسقنا أورمو تقراوي أبز حج أوان حدنا تيبلون بقطواون الدخيمة يأيب بمبال حقاو جزءات تقراي قراريسو تقراي خفافلات إزاز انتهابكوان تقراوي جن زلواناي بوليتيكا فلالاي قدي فخلو بحدا كام استسلفن كامن هبي بحدا انصار بلسقنا أورمو كام استسلفن يفلات زي زيدان قص عبي أحمد أب معراف تقراي زركابو تلأختو هسوس أخيبات صوعي تقارو تخفافي لهم يوم إلنا زوصدنا يسوقم تفشيل الله اتزوصدنا يسوقم تتبتينم زنبرو تقارو نا حدا خمسو غير موا الله كم زبلام شالي خوزوص حبري تيرد سلازي دما تقارو حادنة انتفتيرام كنشنفهم سلازي نخقل اتي بمرت أبورد غيرنا زم حلالفنا يوصانا ممحياش بمقبار حوحات كاب حزب تقراي دقاف كي يهلو مقبار يدلين قبل على حزب تقراي زدلنا يا بروجكت كنعوت النقل حزب تقراي تطابقت مسيل نمبر سيرانا حزب تقراي انتفليت او تقراي مكففالن من بركاخن اي نخلن كام زبلاميو زقلت زلام سلازي دما ابي احمد زخونه مخنيات فطيرو اتزوص مجلص بورد مرصا ايثيوبيا كم محيشو كم زوسنا ايو زقلت زلام يخون بر بلصقنا اورومو تقراي نمفراس يسارح كام زلون كل تقراوي سلازتردو دحر حج بلصقنا أورمو بزوس دمتالل سقوم تزتالل تقراوي كل يبلون كبنو مهراتنا قلص يركبون ببلصقنا أورمو تتالي لهم أحرا مريت واردان برتاو ألسز جمرون وغنام ز تكوسو زنبرون أبالات حيل سلام بزرخب واقات أمي حدي مامنا بتقراي بمئتاو نسراوي تقراي إيدام هيبو كام زلوون داتا قلص يركب قدم من قبل بزحات أبالات حيل سلام ناب تقراي آتيام إيدام زحابون تقونو حجر ما شويت بيتاوون مقالا كم زعاتوا إيو زقلت زلام شويت بيتاو أو عفار تأسيرو زيسان حين تخوان كابيت معصرت مسوصة حديمو تقراي كم زعاتوا تفليت سلازد ما بلسقنا أورامو تقراي مفراسن حزب تقراي كفافيلو أو تحت دخنات نخنبرن بروجكت قاريس يسرح كام زلون زخون يكون تقراي كترات أريبلون إذن مردع بوليتيكيا مخانا يدلن كبل غازيتينيا حيلا مكايل يجلنز غازيتينيا حيلا مكايل وسيخو بلسقنا أورامو تشكانن نايت مال تاريخ زير أنيون أورامو حزبي بقانقو نخمهارن مس بهيرات إثيوبيا معرا خرأن زجبرو حزب تقراي إيو كابز بتوسخون عديس أبوا وانا كتم حزب أورمو نخدكون زجبر حزب تقراي مخان رسيعون حزب تقراي كاب سورون مدفع مسرحون قبل على حزب تقراي زفص موزل صليم تاريخ كوينو كمزجبن بر حزب تقراي حجون عقات موزل كبيد نايت انتت أواج مكي تهلون كم زرقاقصن اتام حجي كصنه وزغوايو زلو غبنياتات دما ناب اجر حزب تقراي وديقوم ملمانم كم زي قرن غازيتني هايله مكائل يطنق إذا كم زيلون هالو حج استرخب حبريتا كم زقلصون أب تقراي تحسو كأتز فتن حيلي كبير كسرا بصحي وانا دحريت كم استمرسه تحبيرم تحيل تحسو كأتز فتن بأنفت عفارن تخون دفع حزز أنحى سراوي تقراي بزوصل لسقم تموتن قصلن كم زخنا إيو زقلص زلم إذا كم زيلون هالو سراوي إيرتراك سبا لماطان خاطن حبار صلاي بحوار نخكلا خل مصوعتا كم استجبر اللون تفليت
ፍልፍላት ከም ዝሓበርዎ ሰራዊት ብልጽግና ንምክልኻል እቲ ድፋዕ ክኸውን ዘለዎ ኣብ ተከዘ ወይ ድማ ኣብ ዛላምበሳ እንተይኮነስ ኣብ ዓፋርን ቆቦን ክኸውን ከም ዘለዎ እዩ ተገሊጹ። አንጻር ብልጽግና ዝቃለሱ ሓይልታት ማለት እውን ፋኖ፣ ኤርትራ፣ ሱዳን፣ ሰራዊት ትግራይን ሰራዊት ኦሮሞ ነጻነት ግንባር ናይ ቃል ኪዳን ሰነድ ከም ዝተፈራረሙ ማርቲን ፕሎት ሒዝዎ ዝወፀ ሓበሬታ ይረድእ። ስለዚ ድማ ሰራዊት ኤርትራን ሰራዊት ትግራይን እውን ሰራዊት ብልጽግና ናብ ትግራይ እንተኣተዋ ቀዲሞም ናብ ክልል ኣምሓራ ብምእታው ምስ ፋኖ ኮይኖም አንጻር ሰራዊት ብልጽግና ስጉምቲ ንኽጅምሩ ምድላዋት ከም ዝተወድአ እዩ ዝግለጽ ዘሎ። ስለዚ ድማ ብልጽግና ኣንፈት እታ መጥቃዕቲ ናብ ትግራይን ኤርትራን ቀዲሙ ምግባሩ ሓይልታት ጽምዶ አንፈት እታ መጥቃዕቲ ናብ 4 ኪሎ ንኽቕይርዎ ኣብ ምርድዳእ ከም ዝተበጽሐ ዝረኸብናዮ ሓበሬታ የረድእ። ብልጽግና ትግራይ ክቆጻጸራ እንተዘይከኣለ እኳ ብድሮን ከይዕንዋ ቅድመ ምድላዋት ከም ዝተወድአ እዩ ዝንገር ዘሎ። ካብ ትግራይ ዝተረኸበ ሓበሬታ ወሲኹ ከም ዝገለጾ ሰራዊት ትግራይ ወናን ዘመናዊ ጸረ ድሮን ከም ዝኾነ ተገሊጹ። ስለዚ ድማ እንተወሓደ ዓበይቲ ከተማታት ትግራይ ዘመናዊ ጸረ ድሮን ቴክኖሎጂ ከም ዝወነና እዩ ዝግለጽ ዘሎ። እቲ ናብ ትግራይ ዝኣተወ ጸረ ድሮን ቴክኖሎጂ መብዛሕትኡ ብሓገዝ ዝኣተወ እንትኸውን ኣብ ወጻኢ ዝነብሩ ተጋሩ እውን ገንዘባት ተኣኻኺቦም ገዚኦም ከም ዝለኣኹ እዩ ዝግለጽ ዘሎ። ዲያስፖራ ትግራይ ንዝሓለፉ ዓመታት ተዳኺሙን ተጸንሐ እኳ ኣብዚ ዓመት እዚ ግን ህዝቡ ንምድሓን ርኡይ ምንቅስቓስ ከም ዝጀመረን እቲ ተደናጊሩ ዝነበረ እውን ግዜ ወሲዱ ኣየናይ ውድብ ንህዝቢ ትግራይ ይሰርሕ ኣየናይ ውድብ ድማ ንህዝቢ ትግራይ ክሒዱ ዝብል ሕጂ ፈልዩ ከም ዝተረድአን ተገሊጹ። እዚ ከም ዜሎ እንሃለወ ብልጽግና ኦሮሞ ናይ ትግራይ ቁጠባ ሙሉእ ብምሉእ ብምቁራጽ ህዝቢ ትግራይ ተገዲዱ ናብ ኩናት ንኽኣቱ ዝገብር ሓድሽ ስጉምቲ ከም ዝወሰደ ተሓቢሩ። ሕጂ ዝተረኸበ ሰበር ዜና ከም ዝገለጾ ብልጽግና ኦሮሞ ሙሉእ ብምሉእ ነዳዲ ናብ ትግራይ ከይኣቱ ከም ዝኣገደ ተሓቢሩ። ኤጀንሲ ንግድን ሰደድን ትግራይ ኣብ ዝሃቦ መግለፂ ከም ዝሓበሮ ኣብ ትግራይ ካብ ዝሓለፈ ወርሒ ጥሪ 2018 ዓ.ም ጀሚሩ ኣቕርቦት ነዳዲ ሙሉእ ብምሉእ ከም ዝተቋረፀ ገሊጹ ኣሎ። ናብ ትግራይ በብወርሒ ክሳብ 12 ክሳብ 15 ሊትር ዝቐርብ ዝነበረ ነዳዲ ወይ ድማ ናፍጣ ካብ የካቲት 2017 ዓ.ም ጀሚሩ እናቐነሰ ብምምጻእ ናብ 850,000 ሊትር ናፍጣ ጥራሕ ከም ዝወረደ ብምሕባር ካብ ዝሓለፈ ወርሒ ጥሪ 2018 ዓ.ም ጀሚሩ ግና ሙሉእ ብምሉእ ከም ዝተቋረፀ ኤጀንሲ ንግድን ሰደድን ጊዜያዊ ምምሕዳር ትግራይ ገሊጹ። በዚ ምኽንያት ድማ ስሩዕ ግልጋሎት ህዝብን መንግስትን ስራሕቲ መሰረተ ልምዓትን ምስላጥ ከም ዘይተኸኣለ ኣረጋጊጹ። ኣብ ሸቐጣትን ግልጋሎታትን ንሃር ዋጋ ብምስዓቡ መነባብሮ ማሕበረሰብ ክኸብድን ንሪፈራል ሆስፒታል ዓይደር ሓዊሱ ዝተፈላለዩ ሆስፒታላትን ካልኦት ትካላት ሕክምና ስሩዕን ሃንደበታውን ግልጋሎት ሕክምና ክህብሉ ናብ ዘይኽእል ብርኪ ክበጽሕ ከም ዝገበረ እቲ ኤጀንሲ ገሊጹ ኣሎ። ኣብ ትግራይ ኣብዚ ዘፈር ተዋፊረን ዝርከባ 93 ማእኸላት ነዳዲ ቀረብ ብምስኣነን ንከቢድ ኪሳራን ዕዳን ከም ዝተሳጣሓን ኣብ ትሕቲአን ተቆፂሮም ይሰርሑ ዝነበሩ ሰራሕተኛታት ተበቲኖም ንማሕበራውን ቁጠባውን ቅልውላው ከም ዝተቃልዑን እውን ኣፍሊጦም። ስለዚ ድማ ናብ ትግራይ ይኣቱ ዝነበረ ቀረብ ነዳዲ ሙሉእ ብምሉእ ምቁራፁ ዘይፍትሓዊ ስለዝኾነ እቲ ውሳነ ዳግም ተርኣዩ كعران بهصوص نداده خقربن ኤጀንሲ ንግድን ሰደድን ጊዜያዊ ምምሕዳር ትግራይ ኣብ ዝለኣኾ መግለፂ ሓቲቱ ኣሎ። እዚ ከም ዚሎ እንሃለወ ኣብ ሱዳን ኣብ ልዕሊ ዝርከቡ ስደተኛታት ተጋሩ ህልቂት ከስዕብ ዝኽእል ሓደጋ ከም ዝተፈጠረ ጋዜጠኛ መድሃኒ የግደይ ኣጋሊጹ። ኣብ ሱዳን ምዕቆቡ ተጋሩ ዝነበረ ትካል ዶብ ኣልቦ ሓኻይም ወይ ድማ MSF ካብ ወርሒ መጋቢት ጀሚሩ ስርሑ ከቋርጽ ከም ዝኾነ እቲ ጋዜጠኛ ይገለጽ። ትካል ዶብ ኣልቦ ሓኻይም ኣብ ምዕቆቡ ተጋሩ ተናድባ ብሕታዊ ትካል ጥዕና እዩ እዚ ትካል ግልጋሎት ሕክምና ሙሉእ ንሙሉእ ከም ዘቋረጸ ዝረኸብክዎ ሓበሬታ የረድእ። ኣብ ሱዳን ምዕቆቡ ተጋሩ ዝተፈላለየ ዓለም ለኸ ገበርቲ ሰናይ ትካላት በብእዋኑ ለቒቐን እየን። በዚ ምኽንያት ሕዱር ሕማም ዘለዎም ወገናትና ንሞት ተቓሊዖም እዮም። ምዕጻው ዶብ ኣልቦ ሓኻይም ስዒቡ ድማ ህልቂት ክስዕብ ከም ዝኽእል ስጋኣት ኣሎ። መረበቱ ተመንጢሉ ኣብ ቀዳር ኬንዳ ዝዕቆበ ህዝቢ ኣብ ሓደጋ ጥፍኣት ይወድቕ ኣሎ። ኣብ መላእ ዓለም ዘለኹም ቅዱሳት ተጋሩ ህዝብኹም ካብ ጥፍኣት ክተድሕኑ ጻውዒት ቀሪቡ ኣሎ ክብል ጋዜጠኛ መድሃኒ የግደይ ጻውዒት ይቐርብ። ኣብ መወዳእታ ኢትዮጵያ በሪ ባሕሪ ንኽትረክብ ግብፂ ክትሕግዛ ፍቓደኛ ምዃና ዝገልጽ ዜና ብመራኸቢ ዜና ክግለጽ ዝጸንሐ እንትኸውን ግብፂ እውን ነቲ ክዝርጋሕ ዝጸንሐ ዜና መልሲ ሂባ ኣላ። ዴይሊ ኒውስ
ኢጅፕት ሒዛቶ ዝወፅአት ሓበሬታ ከም ዝገለጸ መንግስቲ ግብፂ ምስ ኢትዮጵያ ኣብ ጉዳይ ግድብ ህዳሴ ንምስምዕማዕ ተባሂሉ ኢትዮጵያ ናብ ቀይሕ ባሕሪ ምእተዊ ወደብ ንኽትረክብ ግብፂ ክትሕግዛ እያ ዝብል ብዝተፈላለየ ወገናት ዝለዓል ዘሎ ሓበሬታ ካብ ሓቂ ዝረሓቐ ከም ዝኾነ ገሊጻ ግብፂ ኣብ ዘውፅአቶ ወግዓዊ መግለፂ ጉዳይ ግድብ ህዳሴ ብዝኾነ መንገዲ ምስ በሪ ባሕሪ ዘተሓሕዝ ዛዕባ ከም ዘይኮነ ብምግላጽ ኣብ ጉዳይ ግድብ ህዳሴ ዘለዋ መርገፂ ምስ ካሊእ ፖለቲካዊ ረብሓታት ወይ ናይ ወደብ ስምምዓት ከም ዘይትልውጦ ኣፍሊጣ ብተወሳኺ ግብፂ ኣብ ውሽጣዊ ጉዳይ ሃገራትን ሉዓላውነትን ከም ዘይተኣቱ ብምጥቃስ ኢትዮጵያ ወደብ ንምርካብ እትገብሮ ፃዕሪ ምስ ናይ ግብፂ ብሄራዊ ረብሓን ውሕስነት ማይ ኣባይን ዘተኣሳሰር ከም ዘይኮነ ኣስሚራትላ ኣላ። ክቡራት ተኸታተልትና ዜናታት እዚ ዕለት እዚኦም ይመስሉ ነይሮም። ኣብ ጉዳይ ትግራይ ኤርትራን ኢትዮጵያን ከምኡውን ህልዎ ምዕባለታት ቀርኒ ኣፍሪካ ብዝምልከት ትኩስ ምዕባለታት ንኸበፅሐኩም ሓድሽ ዝኾንኩም ሳብስክራይበር ዝገበርኩም ድማ ሼርን ላይክን ብምግባር ክተተባብዑና ብኽብሪ ንሓትት። ሓድሽ ዜና እንተደቀቕ ኖቲፊኬሽን ንኸበፅሐኩም እውን እታ ናይ ደወል ምልክት ክሊክ ምግባር ኣይትረስዑ። ሰላም